السلام عليكم ورحمة الله وبركاته. ኣቦ ሸኽና ደኣ ባይክ ይገብር ድዩ? ባይክ ይገብሩ ድዮም? መን ኣሎ ሓራም ዝበሎ? ሓራም እኮ እቲ ረቢ ዝሓረሞ፣ እቲ ሕማቕ ዝኾነ፣ ሽርክ ምግባር፣ ቢድዓ ምግባር፣ ሓራም ምዝራብ፣ ምሕማይ፣ ቅንኣት፣ ሓሰድ፣ እዚታት እዩ ሓራም ገይርዎ ረቢ ስብሓነሁ ወተዓላ። እምበር ባይክ ምግባር፣ ስፖርት ምግባር ነቲኦም ስፖርተኛ ጥራሕ ኣይኮነን። በል ነቢ ዓለይሂ ሰላቱ ወሰላም ፊ ሰሒሕ ሙስሊም፣ من حديث أبي هريرة رضي الله عنه እንታይ ኢሎም? قال: المؤمن القوي خير وأحب إلى الله من المؤمن الضعيف وفي كل خير. الحديث። እቲ ተሪር ሙእሚን፣ እቲ ተሪር ኣስላማይ ዝተፈተወን ዝበለጸን እዩ ኣብ እንዳ ረቢ ስብሓነሁ ወተዓላ ካብቲ ኣስላማይ ሙእሚን ድኽም ዝበለ። ግን ክልቲኦም ከኣ ኼር ኣለዎም ኣብ እንዳ ረቢ፣ ነናቶም ስራሕ ኣለዎም። ግን እቲ ተሪር ኩሉ ግዜ እንታይ እዩ? ዝተፈተወን ዝበለጸን እዩ። ተሪር ክበሃል ከሎ ሓደ ብኢማን፣ እቲ ኢማን ናይ ረቢ ስብሓነሁ ወተዓላ ተሪር ክኸውን፣ እሱ እቲ ዝቐንዲ እሱ እዩ። ኣብ ዒባዳ ናትና ካብቲ ሓራም ክንቁጠብ፣ ተረርቲ ክንከውን፣ ኣብ ተውሒድ ናትና እቲ ኣዋምር ረቢ ስብሓነሁ ወተዓላ ዝኣዘዘና ኣብኡ ተሪር ክንከውን፣ እዚ ሙእሚን ቀዊ ክኸውን ከሎ ኣላህ ስብሓነሁ ወተዓላ ይፈትዎ እዩ። ከዛሊክ ኣብ ሰውነትና ስፖርት፣ ስፖርት ለጤንነት ይበሃል ነይሩ ኣምሓርኛ ትሰምዑ። ስፖርት ኸዓ ከም እስላማይ ተርር ነብስኻ። ስፖርት ምስ ትገብር ፍረሽ ትኸውን፣ ጥዕና ይህልወካ። ብድድ ኢልካ ትሰግደሉ፣ ስያም ትገብረሉ፣ ሓጅ ትኸደሉ፣ ጅሃድ ትወጻሉ፣ ቢ ሬዲ። ከም እስላማይ ሬዲ ክንከውን፣ ተረርቲ ክንከውን፣ ግዜ ብሕልፊ ወጣት ግዜ በይደጥፎ ዝበሃል የለን፣ ወይ ከምዚ የብለይን ዝበሃል የለን። ኣብ ዝረኸብካዮ ብድድ ኢልካ ስፖርት ክትገብር እንታይ እዩ ንነብስኻን ጥዕናኻን ረቢ ስብሓነሁ ወተዓላን ዝፈትዎን ክትኸውን ምእንቲ ክንጽዕር ይግብኣና። ስለዚ ሎም መዓልቲ ብተግባር እያ ኢንሻኣላህ። ኢንጆይ ኢንሻኣላህ። ያላ ንገድፈኩም። ሰላም ዓለይኩም ወረሕመቱላህ።